ፕሬዚደንት ኢትዮጵያ ሳህለወርቅ ዘውዴ ካብ ስልጣና ወሪዳ መንግስቲ ኣብ ክልል ኣምሓራ ኣብ ልዕሊ ዝንቀሳቐሱ ዕጡቓት ወተሃደራዊ ስጉምቲ ምጅማሩ ኣፍሊጡ። ኣብ ምርጫ ኣሜሪካ ካማላ ሃሪስ ብውሕድ ነጥቢ ትመርሕ። ፕሬዚደንት ኢትዮጵያ ሳህለወርቅ ዘውዴ ካብ ስልጣና ወሪዳ ኣብ ክንደኣ ድማ ብታየ ኣስቀስላሴ ብወከልቲ ህዝብን ቤት ምክሪ ፌደሬሽን ፕሬዚደንቲ እቲ ሃገር ኮይኑ ተመሪጹ። ኣምባሳደር ታየ ካብ መፋረቕ ዝሓለፈ ዓመታት ጀሚሩ ሚኒስተር ጉዳያት ወፃኢ ኮይኑ ተሸይሙ ከም ዝጸንሐ ይፍለጥ። ንዝሓለፈ 6 ዓመታት ፕሬዚደንት ኮይና ዘገልገለት ሳህለወርቅ ዘውዴ ኣብቲ ስነ ስርዓት ተረኺባ ስልጣና ነቲ ሓምሻይ ፕሬዚደንት ኢትዮጵያ ኮይኑ ዝተመዘዘ ሚኒስተር ታየ ኣስቀስላሴ ኣረኪባላ። እዚ ሃንደበ ዝተኸስተ ፖለቲካዊ ምዕባለ ነቲ ኣብ ዝሓለፈ መዓልታት እታ ፕሬዚደንት ነበር ዘተንባሃቶ ግን ዘይደርጉሓቶ መልእኽቲ ዘገሃደ ኮይኑሎ። ፕሬዚደንት ሳህለወርቅ ብቐዳም ንገለ ክፋላት ግጥሚ ደርፊ ብፍሉጥ ድምፃዊ ማሕሙድ ኣሕመድ ብምጥቃስ ኣብ ኤክስ ዝዘርግሓቶ ዘይንጹር መልእኽቲ ንተጠቀምቲ ማሕበራዊ መራኸቢታት ምድንጋር ፈጢሩ ከዘራርብ ቀንዩ ነይሩ። ይኹን እምበር ካብ ግጥሚ እታ ደርፊ ዝወፅእ ሓሳባትን መደምደምታን እታ ፕሬዚደንቲ ቅር ከም ዝበላ ከምኡውን እትኸደሉን እትወፃሉን ከም ዝጠፍኣ ነዚ ድማ ምላሳ ስቕታ ከም ዝኾነ የመልክት። ኣብ መደምደምታ ናይቲ ሓፂር ጽሑፍ ከዓ ነዚ ናይ ስቕታ ኣማራጺ ንሓደ ዓመት ከም ዝፈተነቶ ገሊጻ። ይኹን እምበር ስቕታ ክትመርጽ ዘገደዳ ጸቕጢ ካበየናይ ሸነኽ ከም ዘጋጠማን እንታይ ምዃኑን እታ ፕሬዚደንት ሃገር ብንጹር ኣይገለጸትን። ይኹን እምበር ቢቢሲ ዘዛረቦም ምስታ ፕሬዚደንት ነበር ቅርበት ዘለዎም ምንጭታት ከም ዝብልዎ ሳህለወርቅ ዘውዴ ኣብ ዝሓለፉ ሒደት ዓመታት ብዘጋጠመ ኩነታት ሕጉስቲ ነበረትን። ዕድመ ስልጣና ክዛዘም ጥራይ ድማ ክትጽበ ከም ዝጸንሐት ይገልጹ። ቅድሚ ሒደት ኣዋርሕ ኣብ በዓል ጽምብል ዓድዋ ዝተረኸበት እዛ ፕሬዚደንት እቲ በዓል ክንሕብሕቦን ክንኮርዓሉን ዝግባኣና እዩ ብምባል ካብቶም ጅግንነት ህዝቢ ዘረጋገጹ ታሪኻት ዝተፈጸሙሎም ጎቦታት ዓድዋ ኣብ ልዕሊ ንጹሃን ማእለያ ዘይብሎም ግፍዕታት ከም ዝተፈጸሙ ገሊጻ ነይራ። ኣብ ዝሓለፈ 3 ዓመታት ብዙሕ ነገር ተፈጺሙ እዩ። ኣብዛ መሬት ሓው ኣብ ልዕሊ ሓው ቃታ ተሰሓሒቡሉን ንጹሃን ዝተቐተሉሉ፣ ብዙሓት ዝተሰደዱሉ፣ ንብረት ዝዓነወሉ፣ ደቂ ኣንስትዮ ዝተደፈራሉ ኩነታት እዩ ነይሩ ብምባላ ይዝከር። ባይቶ ወከልቲ ህዝቢ ኢትዮጵያ ሓድሽ ዓመተ ስርሑ ንምጅማር ኣብ ዘካየዶ ፈላሚ መጋባእያ ገዲም ዲፕሎማት ሳህለወርቅ ዘውዴ ዝትክእ ሓድሽ ፕሬዚደንት መዚዙሎ። ብመሰረት ሕጊ መንግስቲ ባይቶ ወከልቲ ህዝቢ ንፕሬዚደንትነት ሕፁይ ናይ ምሕፃይ ስልጣን ኣለዎ። በዚ መሰረት ባይቶ ወከልቲ ህዝቢ ቅድሚ ሒደት ደቃይቕ ኣብ ዕፁው ኣኼባ ኣምባሳደር ታየ ፕሬዚደንት ክኸውን ከም ዝተወሰነ ተፈሊጡሎ። ሳህለወርቅ ዘውዴ ቀዳማይ ሚኒስተር አብይ ኣሕመድ ስልጣን ድሕሪ መሓዙ ናይ ፕሬዚደንትነት መንግስቲ ፌደራል ምውፃኣ ይፍለጥ። ንሳ ፕሬዚደንት እቲ ሃገር ብምዃና ናብ ስልጣን ኣብ ዝደየበትሉ እዋን ኣብቲ ሓላፍነት ብቐሊል ክግመት ዘይክእል ኣበርክቶ ጌራን ኣብ ኢትዮጵያ ድማ ሱር በተኻዊ ዝኾነ ለውጢ ከተመጽእ ክኢላ እያ። ኣብ ልዕሊ ኣብ ክልል ኣምሓራ ዝንቀሳቐሱ ሓይልታት ፋኖን ምስኦም ርክብ ዘለዎም ዝተባሃሉ ኣካላትን ሓያል ስጉምቲ ምውሳዱ መንግስቲ ኣፍሊጡ። ሓላፊ ቤት ጽሕፈት ጉዳያት ኮሚሽን ክልል ኣምሓራ መንገሻ ፋንታውን ዳይሬክተር ህዝባዊ ርክባትን ሰራዊትን ምክልኻል ኮነሬል ጌትነት ኣዳንን ንመራኸቢ ብዙሃን ውሽጢ ሃገር ኣብ ዝሃብዎ ጋዜጣዊ መግለጺ እቲ ጸገም ብሰላም ንምፍታሕ ዝተገብረ ጻዕሪ ውጽኢት ብዘይምምጽኡ እዚ ወፍሪ ከም ዝተጀመረ ሓቢሮም። ብተወሳኺ ኣቶ መንገሻ እቲ ስጉምቲ ቀጻሊ ምዃኑን ነቶም ዕጡቓት ብዝተፈላለየ መዳይ ደገፍ ዝህቡ ወገናቱን
ተሓታቲ ከም ዝኾነ ሓቢሮም ኣለው። እዚ ስጉምቲ ምስ ዕጡቃት ርክብ ኣለዎም ተባሂሎም ንዝጥርጠሩ ኣካላት እውን ኣብ ቀይዲ ምእታዎም ዝገልጽ መግለጺ ቁጽርን መንነትን ኣብ ቀይዲ ዝኣተዉ ሰባት ግን ኣይገለጸን። ንድሕንነቶም ብምስጋእ ሽሞምን ክገልጾም ዘይደልዩ ነበርቲ ኣብ ዝሃለዉ ሓበሬታ ኣብ ከተማታት ባህር ዳርን ጎንደርን ሓዊሱ ኣብ ዝተፈላለዩ ከተማታት ኣብ ዩኒቨርሲቲታት ዝተፈላለዩ ትካላትን ዝሰርሑ ብዙሓት ሰባት ይእሰሩ ኣለዉ ኢሎም። እዚ ከምዚ ኢሉ ከሎ ኣምነስቲ ኢንተርናሽናል ትማል ሰሉስ ኣብ ዘውፅኦ መግለጺ ኣብ ክልል ኣምሓራ ካብ ቀዳም ጀሚሩ ንኣባላት አካዳሚ ማሕበረሰባት ሓዊሱ ብኣማኢት ዝቁፀሩ ሰባት ብጅምላ ብዘይ ትእዛዝ ቤት ፍርድን ይእሰሩ ከም ዘለዉ ሓበሬታ ከም ዝበጽሖ ሓቢሩሎ። ሰራዊት ኢትዮጵያውን ፖሊስ ክልል ኣምሓራ ነዚ ስጉምቲ ብቅልጡፍ ጠጠው ከብልዎ ኣብ ኣምነስቲ ኢንተርናሽናል ዳይሬክተር ዞባ ምብራቅን ደቡብን ኣሜሪካ ቲግሬ ጁክታህ ፀዊዑ። ኮሚሽን ሰብኣዊ መሰላት ኢትዮጵያውን ነቲ ጉዳይ ብቀረባ ይከታተሎ ከም ዘሎ ሓቢሩሎ። ኣሜሪካውያን መራሒኦም ንምምራጽ ናብ ንቁጣታት ምርጫ ቦርድ ከምርሑ ንዕለት 5 ሕዳር ዘይተርፍ ቆፀራ ሒዞም ኣለዉ። ሰፍ ዘይብል ሕቶ ኣሜሪካውያን ግን ሃገሮም ንመጀመርታ ግዜ ብጓንስተይቲ ክትምራሕ ድያ ወይስ ዶናልድ ትራምፕ ዳግማይ ክምረጽ ዝብል ሕቶ ኣካታዕን ኣዛረብን ገይርዎ ኣሎ። ካብ 5 ጥቅምቲ ጀሚሩ ዝተኣከበ ርእይቶ ህዝቢ ከም ዝሕብሮ ዲሞክራት ካማላ ሃሪስ ንመወዳድርታ ዶናልድ ትራምፕ ብጸቢብ ኣፈላላይ ትመርሖ ኣላ ዝብል እዩ። ኣብ መፋረቕ ወርሒ መስከረም ኣብ መንጎ ክልቲኦም ሕጽያት ዝተኻየደ ፕረዚደንታዊ ክትዕ ልዕሊ 67 ሚልዮን ሰባት ብቐጥታ ተኸታቲሎሞም። ድሕሪ እዚ ክትዕ ዝተኣከበ ድምፂ ካማላ ሃሪስ ንመወዳድርታ ዶናልድ ትራምፕ ብጸቢብ ፍልሊ ትመርሖላ። ካማላ ሃሪስ ካብቲ እዋን ጀሚሩ ፍልልዮም ካብ 2.5 ናብ 3.3 ኣስፊሓቶላ። ብዙሓት እታ ምክትል ፕሬዚደንት ኣብቲ ክትዕ ዝያዳ ጸብለልታ ከም ዘርኣየት ይኣምኑ። ብኣንጻሩ ዶናልድ ትራምፕ ካብ ቅድሚ ሕጂ ዝገበሮ ክትዕ ቁርብ ወሪዱ ይብሉ።